President Isaias Afwerki, President Uhuru Kenyatta, ቀዳማይ ሚኒስተር አብይ አህመድን አበስመራ ሱሉሳው ርክብ ከካይዱን ከለው ኤርትራ ፌደራላዊ ዲሞክራሲያዊት ሪፐብሊክ ኢትዮጵያን ሪፐብሊክ ደቡብ ሱዳንን ድማ ናገዳስነት ሓባራዊ ጻዕሪ ንምስፋን ሰላም ኣብ ሪፐብሊክ ደቡብ ሱዳን ከምኡውን ኣብ ዞባውን ኣህጉራውን ጉዳያት ብዝተዋሃደ መርገጽ ንምስራሕ ዝዓለመ ሓባራዊ መግለጺ ኣውጽአን። President Isaias Afwerki, President Republic Kenya Uhuru Kenyatta, ቀዳማይ ሚኒስተር ፌደራላዊ ዲሞክራሲያዊት ሪፐብሊክ ኢትዮጵያ ዶክተር አብይ አህመድን በሰለስተ መጋቢት አበስመራ ሱሉሳው ርክብ አካይዳ ኣብቲ አቤተ መንግስት ዝተኻየደ ሱሉሳው ዘተ እቶም መራሕቲ ኣብ ዝምድናታት ሃገራቶም እዋናዊ ዞባዊ ጉዳያት ከምኡውን ሓበራዊ ኣገዳስነት ዘለዎም ምዕባለታት ዘትዮም President Republic Kenya Uhuru Kenyatta ቀዳማይ ሚኒስተር ፌደራላዊት ዲሞክራሲያዊት ሪፐብሊክ ኢትዮጵያ ዶክተር አብይ አህመድን ኣብ ሰዓታት ቅድሚ ቀትሪኦም ኣስመራ ኣትዮም ድሕሪ ዝርከብ ፕሬዚደንት ኡሁሩ ኬንያታ ናይ ሓደ መዓልቲ ናይ ስራሕ ምብጻሕ ፈጺሙ ኣብ ሰዓታት ድሕሪ ቀትሪ ናብ ሃገሩ ተፋንዩ ቀዳማይ ሚኒስተር አብይ አህመድን ምስኡ ዝመጹ ሚኒስተር ጉዳያት ወጻኢ ዶክተር ወርቅነህ ገበየሁ ጠቅላላ ሓለቃ ስታፍ ሰራዊት ኢትዮጵያ ጀነራል ሰዓረ መኮነን ከምኡውን ዋና ዳይሬክተር ጸጥታ ጀነራል አደም መሐመድ ድማ ኣብ ሰዓታት ድሕሪ ቀትሪ ብፕሬዚደንት ኢሳያስ አፈወርቅን ላዕለዎት ሰመዝ መንግስቲ ኤርትራን ተሰንዩ ዲጋታት ሎጎን ምስላምን ኣብቲ ከባቢ ዝካየድ ዘሎ ሕርሻዊ ልምዓትን ምርባሕ ጥሪትን ከምኡውን ኣብ መስርሕ ዘሎ መደበር መመንጨው ፀሓያዊ ፀዓት ተዓዚቡ ፕሬዚደንት ኬንያታን ቀዳማይ ሚኒስተር አብይን ኣብቲ ዕለት ኣብ ሰዓታት ቀድሚ قطري أبناء فرق ساعات فللي أهجروا معرفة نفرت أسمرة أبزاء تولو بريزيدنت إسياس أفوركي بناي كبر السلفيس تعجبه أكباب الله غير الله أبتناي مقبال سنة سرعات منيستر قدات وصايات عثمان صالحن أما خارب بريزيدنت أطيمان قبر أبن ترخيبهم نيرام بريزيدنت أوهورو كينياتا بز قبر العدم مصرت بريزيدنت إسياس أفوركي أبز حلفور حتى حساس كل التشحن عصر شمونتن أب ريبابليك كينيا نايسرح مبصح مفصامو الزكاري إذا كم زيلن كله إيرترا فدرالوي ديمقراطية ريبابليك إثيوبيان ريبابليك دوب السودانن نأجداس النت حبراو صعرين مسفان سلام أب ريبابليك دوب السودان كمون أب زباون أهجراون قدات بستو هذا مرقص المسرح زعلمه حبراو مجلسي أوسيان زي 4 نتبتات زحز مجلس الزواسة بريزيدنت إسياس أفوركي قدامي مينستر فدرالوي ديمقراطية ريبابليك إثيوبيا دكتور أبي أحمدن بريزيدنت ريبابليك دوب السودان سالفا كير مايرديثن ب4 مقابيت أب كتما جوبا دحر زكايد وصل لصور كبيرهم أبتزته أتم مرحتي نأجداسنت زباو وحدة ملكتهم دحر زكايد وزته بدرجة منسترات قدات وصان كالوت منقستويان أكلاتن طبوق ركبن عماماتن كم زهل لجيركا حبراو مدبات بمتكبر شوتو زباوي قطباو وحدتن من ملات سقاتاتن نموقع كسر حوث السمامي عام منستر قدات وصاي ريبابليك دوب السودان نيال دنج نيال نتي سلستي مرحتي زكايد وزتن استسمع معلو قداتن بزملكت مسئرين أبزقبرك على محتث اتزته بقندو اب كلتا غدايات مالت مسرح سلام دوب السودان زباو قطباو مملل انزتكور منبارو تقيسو بريزيدنت إسياس أفوركي قدام مينستر أبي أحمدن وصدوا تبع سقمتن زكايدو زلو قصال صعرنما نزي زغلغلن زدن فعن كم زخونه ابريهو هنالك قضيتان تم التباحث حولها القضية الأولى تتعلق بمسيرة السلام في جنوب السودان وكما تعلم يا أخي أنه السلام في جنوب السودان اتزته اب كلتا غدايات زتكوري نيرو تقدماي مسرح سلام دوب السودان زملكتيم ترى زواو دب إيجاد أبز مدايزي عبن وسانني نيرو سلازي سلستي مرحتي نزم مسرح إذن مدقاف أبز المدايات بعمقات زراريبهم أبتسمع زي كتم وجنات كم تنبرون مقبرون تعرفي كايرالو سلستي مرحتي تزاتيلو كالو قداي وطباوي وحدتن ممل لا أن أبزوانا بحافشة أمام إيرترا إثيوبيان دوب السودان عندما بفلاي زتكوري نيرو ምክንያቱ ኣብዚ እዋን እዚ ተኸስቱ ዘሎ ምቹው ሃሁ ነዚ ዝሕግዝ ባይታ ፈጢሩ ስለ ዘሎ እዚ ድማ ውፅኢት መስርሕ ዕርቀ ሰላም ኤርትራን ኢትዮጵያን ምዃኑ ኣየማትእን መራሕቲ ክልቲአን ሃገራት ዝወሰድዎ ስጉምቲ ንሰላም ምርግጋእን ምምልላእን ዞባና ብሓፈሻ መስርሕ ሰላም ደቡብ ሱዳን ድማ ብፍላይ ዘገልግል እዩ ኣብዚ መዳይ እዚ ቀጻሊ ምምኻርን ምልዋጥ ሓሳባትን ክህሉን ንዑ ዘገልግል ሓባራዊ ፕሮጀክትታት ክትግበርን ድማ ሚኒስትራት ጉዳያት ወፃእን ካልኦት ኣካላትን ዝከታተልዎ ዕዮ ክህሉ እዩ التطبيع الذي تم بين إثيوبيا وإريتريا والذي أدى إلى أجواء السلام والوئام في المنطقة برمتها بالإضافة لعملية السلام في جنوب السودان خلقت يعني جوا جديدا وجوا طيبا بريزيدنت إسياس أفوركي قدامي مينستر فدرالوي ديمقراطية ريبابليك إثيوبيان دكتور أبي أحمد أب ساعات قدم قطري كتما جوبا أبزاء تولو بريزيدنت ريبابليك دوب السودان سالفا كير مايرديت بناي كبر السلفن وكلت حزب بزقرب وبهلاوي مسنادو نستسنى وقعوي أقباب لا غير الله
ሚኒስተር ጉዳያት ወጻኢ አቶ ዑስማን ሳልሕ አመኻሪ ፕሬዚደንት አቶ የማነ ገብረአብ ብወገን ኢትዮጵያ ድማ ሚኒስተር ጉዳያት ወጻኢ ዶክተር ወርቅነህ ገበየሁ ሓለቓ ጥቕላል ስታፍ ሰራዊት ምክልኻል ጀነራል ሰዓረ መኮነን ከምኡውን ዋና ዳይሬክተር ጸጥታ ጀነራል አደም መሐመድ ምስ ፕሬዚደንት ኢሳያስን ቀዳማይ ሚኒስተር ኢትዮጵያ ዶክተር አብይ አሕመድን ሓቢሮም ተጓዒዞም ነይሮም። ሸሞንተ መጋቢት አህጉራዊ መዓልቲ ደቂ አንስትዮ ሰላም ውፅኢት ጽንዓትና ልምዓት ፍርዕዮና ብዝብል ቴማ ኣብ ኣስመራ ብኽብ ዝበለ ማዕርግ ተዘኪራ ኣብቲ ኣብ ኣዳራሽ ኤክስፖ ዝተኻየደ ስነ ስርዓት ፕሬዚደንት ሓማደ ወይዘሮ ተኻ ተስፋ ሚካኤል ኣመሓዳር ዞባ ማእከል ሜጀር ጀነራል ሮመዳን ዑስማን ኣውሊያይ ሚኒስትራትን ካልኦት ሰበስልጣን መንግስትን ከምኡውን ዲፕሎማስኛታትን ወከልቲ ኣህጉራውያን ውድባትን ተረኺቦም ነይሮም። ሓላፊት ሓማደ ዞባ ማእከል ወይዘሮ ኣለም በላይ ኣብ ዘስማዓቶ ቃል ናይ ሎሚ ዓመት 8 መጋቢት ኩነታ ኣይ ሰላማይ ኩናት ኣኽቲሙ ናብ ትስፉ መድረኽ ሰላም ኣብ እንሰጋገረሉ ዘለና እዋን ትበዓል ብምህላዋ ፍሉይነት ከም ዘለዋ በቲ ኻልእ ድማ ረዚን ሓላፍነት ህንፀት ሃገር ከም ተሰክም ብምሕባር ኣበርክቶ ደቂ ኣንስትዮ ከም ወትሩ ክዓዝዝ ከም ዝግባእ ኣስሚራትሉ ንብሉጽነት ውፅኢትን ኣፍራይነትን ድማ ኣብ ኩሉ መዳያት ማዕረ ዕድላት ምርግጋፅ ጥራሕ ዘይኮነ ሞያውን ቁጠባውን ዓቕምን ደቂ ኣንስትዮ ዝዓብየሉ መደባት ብስምሓት ምትግባር ወሳኒ እዩ። በዚ መንገዲ እዚ ብቕዓት ናይተን ፍርቂ ኣካል ሕብረተሰብ ዝኾና ደቂ ኣንስትዮ ክባቢልና ኣእምሮኣውን ጉልበታውን ዓቕሚ መላእ ህዝብና ኣብ ቁጠባዊ ዕብየት ኣሰሊፍና ኣብ ዝሓድሽ መድረኽ ኣድማዕነትና ከም ሃገርን ሕብረተሰብን ብተዓፃፃፊ ክነዛይድ በአጋጣሚ ዘኽብርት ዕለት 8 መጋቢት መብፅዓና ክንሕድስ ሓማዴ ይፅውዕ። ኣመሓዳር ዞባ ማእከል ሜጀር ጀነራል ሮመዳን ዑስማን ኣውሊያይ ብወገኑ ንተራን ኣበርክቶን ህዝባዊ ግንባር ኣብ ጉዕዞ ንምሉእ ኣግዕዞ ደቂ ኣንስትዮ ብምጥቃስ ኣብ ዝሓለፈ መድረኻት ብግብሪ ዘመስከሮ ተሳትፎን ተወፋይነትን ኣብ ዝተኣትዩ ዘሎ ሓድሽ መድረኽ እውን ብዝለዓለ ከም ዝድፋኣሉ ጽኑዕ እምነቱ ገሊጹ ፍርቂ ሕብረተሰብ ስለ ዝኾና ኣብ ከምዚ ዝመስል ናተን ተራ እንተዘየሎ ናተን ኣበርክቶ እንተዘየሎ እቲ ምዕባለ ኣብቲ ሃገር ክመፅእ ከም ዘይኽእል ኣብ ኩሉ ሚድያት ናይ ኩሉ መረዳእታ ክህልወና ከም ዘለዎ ምናልባት ከፈርሕ ይፈቱ። ኣዋሃዲት ኣብያተ ጽሕፈት ሕቡራት ሃገራት ኣብ ኤርትራ ሚስ ሱዛን ንጎንጊ ድማ ቃልሲ ኤርትራውያን ደቂ ኣንስትዮ ንማዕርነትን ዝተጓናጸፈ ዓወታትን ብኣብነት ዝጥቀስ ምዃኑ ብምሕባር ኣብዚ ሓድሽ መዋዕል ብሓድሽ ኣተሓሳስባ ቃልሰን ከም ዝቕጽላ ዘለዋ እምነት ጽኑዕ ምዃኑ ኣረጋጊጻ በትጋጣሚ ንክብሪ 8 መጋቢትን ኣበርክቶ ኤርትራዊት ልጓን አንስተይትን ዘመጉስ ባህላዊ መሰናድኦ ክቐርብ እንከሎ ኣብ ዓመታት ትምህርቲ 2016-17 ናብ ዝተኻየደ ሃገራዊ ምርመራ ሻምናይ ክፍሊ ካብ 96 ንላዕሊ ዘምጻ ደቂ ኣንስትዮ ድማ ተሸሊመን። መደባት ኣህጉራዊ መዓልቲ ደቂ ኣንስትዮ ኣብ ዝተፈላለየ ከባቢታት ሃገርና ክሰላሰል ምቕናዩ ይፍለጥ። ሚኒስትሪ ሕርሻ ምስ ዝተፈላለየ ኣካላት መንግስትን ህዝብን ከምኡውን ምስ ዞባውያንን ኣህጉራውያንን ውድባት ተዋሃሂዱ ኣካይዶ ብዝጸንሐ ቀጻልን ዕቱብን ጻዕሪ ኣብዚ እዋን እዚ ኣብ ኤርትራ ዘሰክፍ ተርእዮ ኣንበጣ ምድረ በዳ ከምዘየለ ኣፍሊጡ። ኣብቲ ሚኒስትሪ ዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሕሩይ ኣስጎዶም ንማዕከና ዜና ሃገርና ብዝሃቦ ሓበሬታ ዕማም ምቁፅጻር ኣንበጣ ምድረ በዳ ንኹላቶም ኣካላትን ሞያውያንን ሚኒስትሪ ሕርሻ በቲ ሚኒስትሪ ዝተመልመሉ ዳህሰስቲ ከምኡውን ሓረስቶትን ዝተፈላለየ ኣካላት መንግስትን ከም ዘሳትፍ ብምጥቃስ ሰሙናዊ ንዝመጽእ ሓበሬታ ተኸታቲላ ቁልጡፍ ስጉምቲ ከም ዝውሰድ እትገብር ብሚኒስተር ሕርሻ እትምራሕ ኣካል ከም ዘላ ኣብሪሆም ኣንበጣ ስግኣት ሓንቲ ሃገር ጥራይ ኣይኮነን ዝበለ ኣቶ ሕሩይ ጂኦግራፊያዊ ኣቀማምጣ ኤርትራ ንምፍራይ ኣንበጣ ምቹእ ስለ ዝኾነ ኣንበጣ ኣብ ደረጃ ምንፋር ከይበጽሐ ኣብ ዕቱብ ክትትልን መጽናዕትን ዝተሰረተ ፀረ ባልዕ ናይ ምንጻቅ ቀጻሊ ዕማም ከም ዝተሰላሰል ኣብ ርእሲ እዚ ምስ ውድብ መግብን ሕርሻን ሕቡራት ሃገራት ከምኡውን ኣብ ከባቢና ዝርከባ ሃገራት ወርሓዊ ዝካየድ መስርሕ ምልውዋጥ ሓበሬታ ከም ዘሎ ሓቢሮም ኣብ ሃገርና ስፍሓት ኣንበጣ ዝፋረየሉ ቦታ 71,000 ኪሎ ሜትር ኮይኑ ክሳብ ናብ ደረጃ ምንፋር ዝበጽሕ 36 መዓልታት ከም ዝወስደሉ ብምግላጽ ድማ ቅድሚ ምንፋር ምጅማሩ ከተጥፎ ስለ ዝግባእ ክኢላታት ሚኒስትሪ ሕርሻን ኣብቲ ከባቢታት ዝነብር ሕብረተሰብን ተኸታቲሎም ቁልጡፍ ስጉምቲ ስለ ዝወስዱ ኣብ ኤርትራ ተፋርዩ ናብ ደረጃ ምንፋር ዝበጽሕ ኣንበጣ ከም ዘየልዎ ኣፍሊጦም ክሳብ 71,000 ኪሎ ሜትር ዝኸውን ናይ ምፍራይ ናይ ኣንበጣ ኣለና ማለት እዩ ዘለና ስለዚ ኣብዚ ብኸምኡ ስለ ዝኾነኻ ኣብ ብዙሕ ኣብ ዓለም ዋላ ኣብዚ ናይ ናህና ሬጅን ዋላ ኣብዚ ከባቢና
قدام كم قدمة جمبارينا نفلت إحنا نايم فريان بطع إذا حجيت نفاريلو ترايم بر كاب كالوت قرابة هاجرات قدمة جمبار نايم فريان بطع زخناون كنور نخلينا ماتي سلازم قلتي وجن نفري نبذ فري عم بتقابناتنا كاب كلا هاجرات ونورر مالتي سلازي تقناتنا سلازي حدا كنيا زخنة بعلقيو دوب زي فلتيو أب حاسير جزيه خا دخونه بطع كسجر خلي مالتي خلص خلي إذا سلازخونه تتنكينا نحزو مالتي ሚኒስትር ሕርሻ ዋና ዳይሬክተር ክፍሊ ሕርሻዊ ኤክስቴንሽን አቶ ሕሩያስ ጎዶም አሞዳታ ኣብዛ ዓመት እዚ ተሰላሲሉ ብዘሎ ናይ ምቁፅጻር ዕማም ኣብ ዘሰክፍ ደረጃ ዝበፅሐ ተርእዮ ከም ዘየለ እንተኾነ ግን ብመሰረት ካብ ሳተላይ ዝተረኽበ ሓበሬታ ኣብ ሱዳን የመንን ስዑድ ዓረብን ስጋኣታት ምንፋር ዝጀመረ ኣንበጣ ስለ ዘሎ ናይ ምክትታል ዕማም ዘዛን ከም ዘይኮነ ኣገንዚቦም ናይ ለብዘበን ዓመት እቲ ከምታ በታ መደባ በታ ሲዘናታ كاب سبتمبر مسكرم كساب مين اللي عندنا بتاع لباس حد زنبت أزي تنبرولو بتاع ناي نبرق أو قول أقول أب مسكرم كل لا جميرنا سلزة ترخو خاب بقربنا تروح سلزة خلا أب زي تحساس كل تشان 10 شمون تكا ناي مقصار مستعد جميرنا مالتي كساب حجات ناتي من قصار صراحتنا نقيدار له كله تحت قصرنا أتي له على حنتي كابتنا مفرام بتاع خبص على قصور دراهم يلا دراهم مش دراهم له كفاتكم دراهم لا سلذي أي تخلقينا نابز قصكم مسأي كلني أتفيني يلا مالتي ناب كالوت قرابة تاجراتون أي كذا مالتي سلذي تحت قصرنا أتفيني يلا مالتي نزخ نجبرجن كم زا قديمة تقصكو بتعمي حيال صراحتي له تيني أم بتاع قرخهم كل بلاد نزحل دم ندلو كبير بالكم موقم أنتي سلذي نحر تأكيد كله كت ناس قولوا تكلم لك سلذي توم عبالاتنا ساعة 4 وقحتها يملت السوق ما كاينهم مليون بليتي دعرت اليوم ليتي ما برحت جيرك مليكا ساعة 4 وقحتها كتكيت لك تنسق أنبتا قبل رسني زلوا بطاطا دحر زناب زفار خوينو درجة خبكبتا حليفو مزنفر نمكوصصارو أزي أشجار برأس مخانو أب حرشان مجهجان أب حصير جزية كبير عنوات بمصعب أب وحسنة مجبي كبير هاسيا زورد بالعيوم ሚኒስትሪ ጥዕና ንቕሓት ብምብራኽ ጥዕና ሕብረተሰብ ንምውሓስ ምስ መሻርክቱ ብምትሕብባር ብዘካይዶ ኣብ ጉስጓሳትን ናይ ስልጠና መደባትን ዘተኮረ ንጥፈታት ኣብ 2018 ውፅኢታዊ ስራሕ ከም እተዓመ ብ4-5 መጋቢት ኣብ ከተማ ባፃዕ ኣብ ዝተኻየደ ገምጋም ተገሊጹ مكتتال نفس الطورات موجود قدرات المدتات مكتال بداو حماماتن بتصوتاو ركب زم حلالفو حماماتن تتريزلو عميق نغحات وتصيف نايتي بوحدة استسالة مدبات كم زخونة ببزوبو أبز غربت سبتابات تحبيرهم أبتي كاب كلن زبطت هاجرنا استوكلوا أبالات مينستر الناس ترخبلو أخيبا أبزوبا عن سبا مخلع عن كرن مرعى تحت أدمن جنا حيال تعرخ كايدلو أبسي مناوك إحي بحري ما يولد حماماتن حمام عصون زيادة أدهبوك جبرلو أبزوبا قاش باركا ماريتاو امنتاتن وقتاويان الراسن حماماتن قبوك ولحتك وهبهم أبزوبا دوباو إحي بحري أم مرعى تحت أدمن تم حلالفت حماماتن زتو كورا قوسقوسات كقتل أبزوبا دوبوب أب تحت قوزة رأتيم زتنحو حمامات داقمين كساتو خكايد زتنحي نطفتات بزل على كدفالو أبزبلو زعباتات بسفيحو تزاتيوم أب مينستر عنا حلافي كفل حابريتان غوسكواسن أتو قبر ميكيل تسفازجي أب صحابو مزاز مكال زوباتات زلون بدوهوتات أب قمت بمتاو زي سلاسلو أب منكحن متنعتن زاتو كورعيو زمسكن مخانو بمتقاس هزبي أب تكبار حابريتان موياوين زرئيو تقداسنت نيز مرأي كم زغونا قليتوم أتو قبر ميكيل وسيخو أما حبراو قطعت تتحيفونا تباهل الزقاوح أبير موسناي شاهي كانسر زي سعباتالو كم اون شكوريا بما يوعين أب عخن يحويو زبل جوجي حبريتا نتزكايد قوسقواسات بقالو تازت ألو سلازغونا قبو أغالبو كوهابو يسرحلو مهلاو أبريهون أبت جمجم تستساتفو ميوان بوجنهم بحجر درجان السلاسل تعناو قوسقوسات نمجمجم استخايد جمجم نفسهم كفتشون حترتاتهم كلليون بعبيو دما تمكرو كلاواوتو بايتازت أتحب مخانو كتسالنت كهلو تلابيهم استمالئ تمكروتات نموراسن أبتم استخايد نطفات كأن زمت نفتشن 19 نطفات بخير من قد أدمعي وتصيد كله يقل أو زتي عوده زتي نيرو أبزي حجين تايو تي بروجرام بعبي يزنطفولو زيادة ناي بحر لوطي بمنصا
ጥዕንኡ ዘውሓሰ እወንታዊ ዝኾነ ናይ ባህር ለውጢ ኣብቲ ሕብረተሰብ ንኸምዕብል ዝያዳ ዝስርሓሉ ኣብኮም ብመንገድና ሕጂ እንታይ እዩ ኣብ ተጸባይነት ናይ ምወላ ከይተኣትወ ከመይ ገይሮም እዞም መሻርክቲ ዝያዳ ሓይሎም ናይቲ ናይ ትምህርቲ መዛኑ ንጥፈታት ኣብ ትካሎም ከድምዕሉ ዝኽእሉ መንገዲ ክዝተየሉ ጸኒሑ ኣብ ዞባ ንኡስ ዞባ ከባቢ ዓዲ ኣብ ዓዱን ወሪድካ ክሳዕ ፕሮሞተርስ ኣጎሳጎስቲ ዝበሃሉ ንገዛ ነብሱ ጌርካ ነቲ መደባትካ ንክትዕወት ትገብሮ ፃዕርታት ዝተፈላለዩ ዞባታት ነናቱ ክህልዎ ክእል እዩ ብሓፈሽኡ ግን ኣብ ለውጢ ትመጽእ ህዝቢ ከዓ ከመይ ገይሩ ሄልዚ ላይፍ ስታይል ወይ ድማ ጥዑይ ህይወት ክመርሓሉ ዝኽእል ክሳዕ ብህይወቱ ዘሎ ነገራት ድማ ከመሓድር ወይ ክሓልፎ ዝኽእል ህይወት ምፍጣር ማለት እዩ ዓላማ ናይ ሄልስ ፕሮሞሽን ብፍላይ ኣብ ጥዕናዊ ንጥፈታትን ኣብ ምክልካልን ኣብ ምቁፅፃር ተመሓላለፍቲ ሕማማትን ዘይተመሓላለፍቲ ሕማማትን ከምኡውን እቲ ናይቲ ሕብረተሰብካ እቲ ናይ ሕማቅ ወይካ ናይ ድሑር ባህሊ ልምድታትን ናይ ምውጋድ ዝዓበየ ዝስራሓሉ ዘሎ ጉዳይ እዩ ግራፊካል ኣቀማምጣ ሕብረተሰብ እውን ናይ ገዛ ነብሱ ፍልልያት ኣሎ ኣብቲ ናይ ጥዕና ጽልዋታት ኣብቲ ናይ ሕብረተሰብ ከዓ ብኡ ተመሳሳሊ ከዓ ይፈላለዩ ሕጂ እቲ ሓደ ካብቲ ሓደ ተመክሮታት ተቀሳሰመሉ እዩ ከምዚ ዓይነት ገምጋማት ከዓ ኣብ ስራሕካ ኣዝዩ ሓጋዝን ዕውትን እዩ ባይቶ ዞባ ሰሜናዊ ቀይሕ ባሕሪ ሰላም ብጽንዓት ተውለን ልምዓት ብዝብል ቴማ መበል 15 ምድብ ኣኼባኡ ብ5 መጋቢት ኣብ ከተማ ባጽዕ ኣቃኒዑ ኣቦ መንበር ባይቶ አቶ ኢብራሂም ዓሊ ሸኽ ኣብ ዘስምዖ ቃል ተረኺቡ ዘሎ ሰላም ውጽኢት ሓያል ጽንዓትን ምኽተን ህዝቢ ኤርትራ ምዃኑ ብምግላጽ ጸላም ዘውግሐ ጽንዓትን ተወፋይነትን ራእይ ርሁብ መዋእል ከም ዘስምር ዘጠራጥር ከም ዘየለ ገሊጹ ብሰንኪ ተጻብኦታት ዝኸሰርናዮም ዕድላት ብኩሉ መዳዊ ልምዓት ንምድባስ ዓጸፋ ክንሰርሕ እንሕተተሉ እዋን ተኣትዩ ዘሎ ዝበለ አቶ ኢብራሂም ኣብቲ ዞባ ኣብ ማሕበራዊ ኣገልግሎታት ጽቡቕ ገስጋስ ተመዝጊቡ እኳ እንተሎ ብቕዓትን ተሳታፍነትን ኣብ ማኣዲ ትምህርቲ ከምኡውን ምስፋሕ መደባት ኮም ዝሰረቱ ከባብያዊ ጽሬት ገና ኣብቲ ዝድለ ደረጃ ስለ ዘይተበጽሐ ውሁድ ጻዕሪ ናይ ኩሎም ኣካላትን ሕብረተሰብን ወሳኒ ምዃኑ ኣገንዚቡ ባይቶ ኣብዚ ናይ ሓደ መዓልቲ ኣኼብኡ ናይ ዝተሰላሰሉ ትሕቲ ቅርጻዊ ስርሓት ተጠቃምነት ማሕበራዊ ኣገልግሎታት ኩነታት ሕርሻ ዕቃባ ሓመድን ማይን ምግራብን ምስሳን ጥሪትን እንስሳ ዘገዳምን ከምኡውን ምምሕዳራዊ ጉዳያትን ካልእን ጸብጻባት ሰሚዑን ብዕምቆት ዘትየሉን ዞባና ዕድላት ትምህርቲ ዘይረኸቡ 73 ህፃናት ከም ዘለዉ ይግለጽ ነይሩ ጸብጻብ ስለዚ ኣብ ዕድላት እዚኦም ህፃናት ክዕንቅፍ ዕንቅፋት ክገብር ዝኽኣለ ነገራት أسمعنا بدرجة أولى كنقبرلو يقبلنا نيرو أب أدوبحان أب العلوي كفالناي بعد العراق بعد الحشكي بعد جراد زلوا كبابتات كساب كليتنا 9 مليون من قسم كبير قرب له مالو ينقل عاد بيت متقين يله كم من قسم حتى يبنا قرب بعلنا قول عزي قربنا سي أب سرت تمرتي صباح كنزاربنا إزين بعلوسي نريد نزلنا كم بيتو نسرعات تمرتي كنحيلو نحركونا أبزينا خنحيزنا مفراس ما يحكمات الحكوين ناتو فريسوس ما كانوا كمان بالخاطر بالعات الحكوين مقططر ناتو سلذي قطاطر محاولة تلقم إذا كله صعبنا سلذلو كم بايتو زيادة حدا حقي حدا قطعي وتيو حرستاي بينا يقباب حرشو نحب يتخطاتيلو انت عينك بنتات كوسد قد قطعين تزوج حكمنا نايبادا ስለምንታይ ዶም ጋር ትርዳና ይካለትን አቃላጥፉና እንብላለና ከተዕረም ምዃና ድሩህ ዘዛርብ የለን ማለት ብዛዕባ ክብሪ ናይ ኤሌክትሪክ ትብል ብርግጽ ክብሪ ናይ ኤሌክትሪክ አሎ ዘይከኣል ክብሪ በመንገድናውን ሓቲትናሉ ተዛሪብናሉ ኢና 2.56 ሓደ ኪሎዋት ዲግሪ ይዝኽፈል ኣብዚ ከምዛ ዓይነት ናይ ገንዘብ ኣካፋፍላ ሁሉ ኣብ ኤሌክትሪክ ዘይቅቡል ምዃኑ نتوز ملكته منيستري تناجرلو كلهم زملكتهم أكل نايت منجستين فليتهم زلزلوا سقيتنا كنكيرا خمسة لنا ترينا عنقبر دلنا نمبر بروه نجاري روح يزوم هذا الشيء
أما حضار الزوبا سميناو قح بحري بريغادر جنرال تخلى لبسو أبزس معقال نقطباوي معبال دفيز زفتر زتفال اللي نصفتاتي كايد كمزولو بمقلاس هزبي أبا معقاب حمدن ماين دلي بوزلو تمكرون نقحاتن كحيلو بمزقخار أبتي الزوبا زلو حسرتات ككم قدام نثاتو كفتح مخانو أرقاقيسو نزي بخبيد كسارة بخبيد مسوعة زمس أنا يا سلام حجي زازينا يقوات لنا رمح نمنو كسينا أما عدينا نريد له مدرخ يكونن بأمس أرو تزخد بسرح نسرح له مدرخي أخي بانا بأزيو أجد أساس هنا وسانيتات لبواتات موسيل له نزو سانيتات لبواتات من تبارك بزلاح على تجد أسنا كنسرح الله كلامه حسير بزي تعاصفه حشنا بايتو زبا سميناو قح بحري أما وداتا بايتو أبز حدا مع التزو وسدا أخيبو نهزبي زقدسو قديات بملعال سفح كتعد هرمكاد أخيبو بمززام إزيوم زسعبو وسانيتاتن لبواتاتن أم حلاليفو وسانيتات حادي بمحدار زوبان شماغليتات بايتو زقربت صاب أصديقو كلته بمحدار زوبان زقربة مدف سرح كلته شحن 10 شعتن أصديقو سلسته كوماو سرت زلو سبورت المعبال بمحدار زوبان زقربة ندفع تاويتات أصديقو 4 كابتن تصنيعهم زلو عندما تمرت زبط قولعوت جن عدل تمرت زي رخبو اسران حدا شحن شعتمتن او كلتا شحن 10 شعتن عدل تمرتكم زرخبو كجبر تصاتفنا الدقة انستيون بتحتي عقمن زمهرا ابيات تمرت بزملكات ببايتو اقدم زوصي حقي كتكبر كوماو طريت بزملكات اب كلن كتماتاتن قطراتن زوبانا تريفو زلو مسرح شاقات أب كل التشحن 10 شعتن كودا بمنقسز تخللو هزع بوتاتات نمحلاو أقربن إنسا قدامن زلنا أدوثيت يركبو سلزلو ملو حبرة سب بفلاي سطريت بحقيتات حزعتي كخبرون بقو كقيادون لبواتات أبز استفلا ليو كبابي تازوبانات تجميرو زلو مدب مهنات أبيات تمرتي كقلاطف زرقاحة أقولقلوت موبايل أب كلن أسان زوباتات بتصحي أكوان تلو أبنو زوبات وبحقن إذا أقولقلوت إزي أي جمرن سلزلو كجمرلو زخل بايتاك فطر أب زوبانا في الله أب كاتما باتع هزبي بخبر إلكتريك يمارر سلزلو بزملكوتا أكال ترأيو فتح كركب زبلون كالوتن وسانتاتن لبواتاتن أحلفو ኤርትራውያን ነበርት ሱዳን ሕቡራት መንግስታት አሜሪካ ዓባይ ብሪጣንያን አውስትራሊያን ንጥፈታት ህዝባዊ ዲፕሎማሲ አሰላሲሎም بمسارت ككابوتو زبطحنا حبريتا ኤርትራውያን ነበርት ካርቱምን ከባቢያን አፍልጦም ኣብ ህሉ ኩነታት ሃገር ከምኡውን ዘባውን አህጉራውን ጉዳያት ዝዕብ ሰሚናር በሓደ መጋቢት አካይዶም ፈጻሚ ጉዳያት ኤምባሲ ኤርትራ ኣብ ሱዳን አቶ ኢብራሂም እድሪስ ኣብ ዝሃቦ መግለጺ ኣብ ዞባና ንፖለቲካዊ ማሕበራውን ቁጠባውን ዕቤት ዝድርኽ እወታዊ ለውጥታት ይረአ ከም ዘሎ ጠቂሱ ጽንዓትን ተወፋይነትን ህዝቢ ኤርትራ ኣብ ዝለውጥ እዚ ዓብ እጃም ከም ዘለዎ ገሊጾም ንቆንስላዊ አገልግሎታት ብዝምልከት ኣብ ዝሃቦ መብርህ ድማ አቶ ኢብራሂም ኤምባሲ ዝለዓለ አተኩሮ ሂቡ ዝሰርሓሉ ምዃኑ ብምግላጽ ዜጋታት ምስ ቆንስላዊ አገልግሎት ዝህብ ጽሕፈት ዝምድንኦም ዝሕይሉ ጸገማት ብእዋኑ አለሊኻ ቅልጡፍ ፍታሕ ንምምጻእ ከም ዝሕግዝ አብሪሆም ተሳተፍቲ ኣብ ቆንስላዊ አገልግሎትን አገዳስነት ጥርናፈ ማሕበረኮማትን ድሕር ዘካይድዎ ዘተ ተመሳሳሊ መደባት ምውዳብ ኣብ ምብራኽ ኣፍልጦምን ንቕሓቶምን አገዳሲ ስለ ዝኾነ ብዝሓይለ ክስርሓሉ ኣዘኻኺሮም እዚ ከምዚ ኢሉ እንከሎ ኣባላት ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ኣብ ዋሽንግተን ዲሲን ኦሃዮን ሕቡራት መንግስታት ኣሜሪካ ብክልተ መጋቢት ኣህጉራዊ መዓልቲ ደቂ ኣንስትዮ ጸንቢለን ኣብታ ኣጋጣሚ መልእኽቲ ሃገራዊ ማሕበር ደቂ ኣንስትዮ ኤርትራ ክንበብ እንከሎ መሓዙት ማሕበራት እውን ናይ ደገፍ መልእኽቲ ኣቕሪበን በተመሳሳሊ ውዳበ ሃማደ ኣብ ከተማታት ኖቲንግሃም፣ በርሚንግሃም፣ ሼፊልድ፣ ኒውካስል፣ ኮቨንትሪ፣ ማንቸስተር፣ ሊቨርፑል፣ ብሪስቶል፣ ሚድልስብሮ፣ ዳብሊንን ሊድስን ዓባይ ብሪጣንያ ዝተኣኻኸባ ኤርትራውያን ደቂ ኣንስትዮ ኣብ ዝተሳተፋሉ ኣህጉራዊ መዓልቲ ደቂ ኣንስትዮ ብ3 መጋቢት ኣብ ከተማ ለንደን ብድምቀት ተጸንቢሎም አምባሳደር ኤርትራ ኣብ ዓባይ ብሪጣንያን ሰሜን አየርላንድን አቶ ስቲፋኖስ ሃብተማርያም ኣብ ዘስምዑ ቃል ንዕዙዝ ተሳታፍነትን አበርክቶን ኤርትራዊት ጓል ኣንስተይቲ ኣብ ኩሉ መድረኻት ቃልስን ህንጸትን ሃገር ብምጥቃስ እዚ ኤርትራውያን ደቂ ኣንስትዮ መሰላትን ብግንዖ ዘይኮነስ ብቃልሰን ከም ዘረጋገጻ ህያው ምስክር እዩ ክብል ኣገንዚቦም
بخاله وجن أب كتامات ملبرن بيرزن أستراليا زنبرو زيجاتات بمغنيات شمونت مجابيت أهجراو مع التدك أنستيو أب زكايرو تنبل تغلالك أنسل إيرتراب تهجر أتو محار تخسته أب زحج تأتي زلو تصفو مدرخ نمبتح توفاينتن تتأوارنتن زملاليو أبركتو دك أنستيو قلح مخانو أبريهم أبنو زوبات السنة بزحلف حمشت عمتات بزتخايد تعري شفنا كتابت نبتيس عن شمونتن ميتاويت كب مبالو بتمحل لفت حمامات زسعب موت تحت حمشت عمتات أنات كم زنكية ميديكال دايركتور هوسبيتال تسنة دكتور هينوك تكي حبيرون نيرنا بزهبو حبريتا دكتور هينوك أما بزحتو خبابيتات سرع كتابتها بتكالات عنا خواب نقولو أبروحو قطرات دما سمويات عنا أناتن كأساسو خمزة عمو بمقلاس نفس الصورات زكايرو مكتال قد محرسي 9 ميتاويت وطرب حكمنا زقالا قالا ديتات دما 7 شوعيتون ميتاويت مبسعو أم من كاي موت هسانات عبس تواصو خمز قبرة أبريهو بفلاي أب تحت 5 عامت هسانات زرق استفالا لي عينت تمحلالفت حمامات نمقدال تمني سرت عنا ببقوانو حدشت عينت كتابتات التأتاتو حيجي ناي بحقي إذا زوهاب كتابتات كأني أبتي من كاي نايتي تمحلالفت حمامات بتعمي صبغ ترأي زلوا بزح صراحة كذا حتى تنتقنا كاب كذي نام كذي عندها تمحي شيء ما تصب مهلاو هجي دارجا 900 تاويت زخونا عديتات نفس الصورات ابتكالات عنا دامزا انتو واحد حنت كذي كتتلك المحرسي قبره تريتهم حلالفت حمامات بحفشة عسو عباي سعالني اتش اي في ايدسن كأب فلاي كقدلن كله بأنصارو زيتهم حلالفت حمامات يوسغم هلاو قليزو هوسبيتال كتمات السنة أبزوان زيك ساب متبحث زكايرو أخلات كيلاو عقم سب كمزلو وزحبر دكتور هينوك هزبي أبسو من كل تجزية بزكايرو فراو تريتن تكالات عنا بزسالال سلو من ساق مدهاني تسالت أنتون بسنك حمام عسو السعب موت نابزيرو كمزو ورد بمبراه أبزا حلف عمد أبتخباب بزترائي حمام رسن شكونجيا مالت كرفس بهود سعر حزب تكالات عنان أبتحطو تقصر كمزو على أرديو السنة ببسح حمامات عسو زرائي المخانو حزبي صبق أفلوت أيزلو خنبل نخل مالتيو حجي تودي بكا سومناو بفلاي كاني أبتي جزي خرامات كل تجزي أبسومون بسرعة كبابا وصريت يكايدو مالتيو نتت أنت أخذ رابع حلو لابوتاتات بمتكارون كتالي سرحات يكايديوم أبكا كبابيوم مالتي بمحدار كبابيتاتهم تودي بهم زقبروا سرحات الله كالة تي منيستر تاعنا بحفشة أبز قبرون فتات ندحر كنا تكر كوينا هاني تي كرامات كما تصخلو أب كباب عدتات زنصق مدهين تاتالو حجي أب كلتشان 10 شمونتن ترينا 14 عدتات من صق مدهاني تخايدو زي 95 ميتاوي شفنا زنبرو عوت سراحي تخايدو مالتي كمون دحيرو أب كتمات السنة مس مقلقال ناي ممصا ناي تشيكنغونيا فيفر استباه لحدش حمام تقلقيلونا نيرو أبزون أب كتمات السنة ون دارغان بملئ تانتا كتما عود سخونة مسرح منصاق تخايدو نيرو مالتيو هوسبيتال كتمات السنة نبرتون أسان زوباتات السنة قوليج هايكوتان بورتسوانا قلقلتي هب أب كتما سمرا كاب ورح مسكرم كل تشحن 10 شمونتن زجمرة مسرح متكا ننويح عامتات زقلقلة مسمر رسح فساسن ملبات صرقياتاتن بتصبغي سلاسل اللهم أب كوبانيا أسبيكون بروجكتات صرقياتات أسمرا زكاتات الزلو مهندس سامسوم تعامن يرينا بزهابو حبريتام اتي كاب كبابي غزا كنشا توغيسو بشوقن ما يباشاو الحليفو كسا فابريكا سبارغو مهندس تزركحي عبيتي مسمرات رسح فساسي بحدش ناي متكا زرح وغلاتن بوقعتن ماشينريتاتن سب مويان بموفار بدمعنتي تكبر كمزلو حبيروم اتي بروجكت ممحدار زوبا ماكل بزسولعو باجت يعمن كمزلو زغلصه مهندس سامسون ጎንጎንቲ ናይ ምትካ ቱቦታት ስራሓት ብቕጥራ ናይ ምልባጥ ዕማሙን ከም ተጀመረ እዚ ድማ ነቲ ኣብ ግዜ ክራማት ዝኽሰት ዝነበረ ዕለቕለቕ ብምግታም ንመካይንን ኣጋርን እፎይታ ዝፈጠር ምዃኑ ገሊጾም ኣብ ሚዛን ጀሚርና ግን ብኽልቲ ወገን እዚ ናይ ዛኸባቢ ናይ ጎደና ፈዓበት ማይ በላ ማይ በታው ተላዕል ዘላውን ጎደና ቢዘን ግን ተጣቀላ በስዑድ በልማ ዝዕረፈም
قديمهم مينا ناماي ناماي لي ماين فزع رصاص زوا ماخل سيناي زلو تصقما ناي ماي كرمتي بلاس ناي مسمر رصحا زغا نعريم سكور نحنا كان ناي كطران بلاس تقعتها بيس كورس ناغبنا اريم انا نقطعنا زي كازيا زربانا ناي نايلو نيرو ناي حكمنا بيتمنግስት በጊሱ ዩኒቨርሳል ሆቴል መጻሎ ድሕሪኻን ባርት ብለጥ ትመጽውን ቦታውን ስራና ያለ እዚ ናይ ፈናትራ ናይ ክረምትን ታሽም ተዳሊ ዘሎ ናይ መስመር ረሳዓን በርባዕና አምጢና ሸርዕን ወሕፈሉ አው ግሻን ስንዱ ጎማ ቱ እዚ ቁራራ አገለሎ ማዓቲሎም ገለላው እንታ ተኸፊት ተሪኻ ሲልካም ስንዳውስ ከም ባህል ክንጎርፈለና ባቢ 29 ኪሎ ሜትር ኸውን ሓፈሻው ጽገና ገርና ነርና ማለት ይቅድም ሕጂ ምዝናይ ኮርሶ ዝተባሓዘ ማለት እዩ ሕጂ ኸኣኒ ናቱ መቐጸልታ ኣብዚ ጎደ ካብ ቢዛን ጀሚርካ ብጎደና ፍዓበት ባርት ብለጽ ካብ ታሕቲ ዝወርድ ከኣኒ ጎላ ኢናኢል ከም ብሓድሽ ዳርጋ ሓፈሻው ጽገና ዴኮናሲ ከም ብሓድሽ ልዕሊ 3 ኪሎ ሜትር ምስ ናይ 8 ዊድ ዘለዎ ማለት 8 ሜትር ዊድ ዘለዎ ልዕሊ 3 ኪሎ ሜትር ከኣ ሰሪሕና ኣለና ማለት እዩ ጅውን እንዳቐጸለ ይኸይደለት ስራሕ ኣብ ሓደ ቦታታት ደድ ተዋሃበና ስራሕ ማለት እዩ ብሙሉ ብጽቡቕ እንዳዓመምና ንኸይድ ኣለና ሕሪ ነዊሕ እዋን ይጽገን ዘሎ ዳርጋ ዝጽርግያ ብጣዕሚ እንዳተሓጎሰ ይኸይድ ኣብኡ ክሕግዘና ድልየቲ ህዝቢ ከኣኒ እንዳስራሕና ከለና ብሕልፊ ኣብቲ ፕራይም ኮት ወይ ታኮት ንለኸይል ዘለና እዋን ብፍላጥ ይኹን ዋላ ብናይ ተሃዋኽ ይኹን ረረጊጽ ወይ ድሓልፍ እቲ ህዝቢ ቁርብ ከም ደይሕለፍ ፈሊጡሲ ክሕግዘና ክእል ኣለዎ ዛጊት ብዝተዓመ ስራሕ ኣብ ከባቢታት ማእከል ከተማ ቤተ መንግስቲ ፎርቶን ሆስፒታል ሓይሊ ኣየርን ልዕሊ 30 ኪሎ ሜትር ጽርግያ ብቕጥራን ከም ተለበጠ ጠቂሱ ድማ ነቲ ናይ 30 ሴንቲሜትር ሰንጣቂ ቱቦታት ረሳሕ ፈሳሲ ብናይ 60 ሴንቲሜትር ተኪካ ነቲ መስመር ብቕጥራ ናይ ምልባጥ ዕማም ቅድሚ ክራማት ንምዝዛሙ ይስራሕ ከም ዘሎ ኣረድዩ ኣብ መሓድርቲ ምምሕዳራት ከባብን ነበርትን ኣብ ዝሃቦ ርእቶ ድማ እቲ ዝጽገን ዘሎ መስመር ረሳሕ ፈሳሲ ብዘይካቲ ኣብ እዋን ክራማት ዘጋጥም ዝነበረ ዕለቕለቕ ምንካይ ኣብ ምሕላው ጽሬት ከተማን ጥዕናን እውን ዓብዪ ተራ ከም ዘለዎ ብምጥቃስ ነበርቲ ናይቲ ከባቢ ኣብ ዝጽገን ዘሎ መትረባት ረሳሕ ፈሳሲ ደረቕ ጓሓፍ ካብ ምጉሓፍ ክቕጠቡን ግቡእ ክንክንን ምክትታልን ክገብሩሉን ኣዘኻኺሮም እዚ ናይ ጽርግያን ናይ ፋኛቱራታት ናብዚ ናህና ምሕዳር ብጣዕሚ ጽቡቕ ኣሰራርሓ ተወዳዳራይ ዘይብሉ እዩ ብሓፂር ኣዘራርባ ሕጂ በዛ ኣጋጣሚ ነቲኦም ነዚ ዝነደፉን ኢንጂነሪታቶም ይኹን ኩሎም ነዚ ዓብዪ ወፍሪ ተገይሩሉ ዘሎ እሞ ህዝቢ ብዘይ ሽግር ክቀሳቀሰሉ ዝኽእል ምስርሖም እዚ ብጣዕሚ ሓደ ዓብዪ ደረጃ በፂሕና ኣለና ኢልና ክንዛረብ ንኽእል ኣብ ክረምቲ ብጣዕሚ ዝዕለቕለቕ እዩ በርባዕ ኣስመራ ዝመፀል እዩ በባሻውል ባዕዳጋ ዓር ዝመፀል እዩ ማእኸላይ ቦታ ስለ ዝኾነ ክትሓልፍ ኣይትኽእልን ኢኻ ነዚ ዕለቕለቕ ዘብሎ ነይሩ ማካይን ስጋዕ ጠጠው ዘብል ነይሩ ዘንቀሳቐሰን ነይሩ ባጎኒ እውን እንተኾነ እዚ ናይ ገነ ናይ ጓሓፍ ካብ ቦትኡ ግዒዞ እውን ኣብዚ የምጦ ነይሩ እዩ ቅድሚ ሕጂ ርኢና ኢና ኣብዚ እንተ ደኣ ማይ ሃሪቡ ካብ ኩሉ ተኣኻኺቡ ብዚኣ ስለ ዝነበረ ቦታ ይነበሮን መኸዲ ሕጂ ግን ቦታ ምቹእ ተገይሩሉ በዚ እንዳሓለፍና ገላ ከረምቲ ዓበይቲ ኩሉ ንኣሽቱ ገለ ንሽገር ነርና ገንዘብ እንዳኸሰርና እንዳሰገርና ነርና ሕጂ ግን መንግስትና ዝምዕራዩ ጽቡቕ ገይርና ንሕና ክንዕቁበ እዩ ዘለና መንግስቲ ኣውፂኡ እቲ ህንፃታት ናይ ልምዓት ዝበሃል የውፅኦ ተሰርሐሉ ናይ ብሓቂ መሰረታዊ መቐይሮ ስለ ዝኾነ ኸ ዓብዪ ፍታሕ ኢለ ዝሓስቦ ኣነ ብዘይ ጽርግያ ምንባር ኣሳልጦ ስለ ዘየለ ጽርግያ ስፋልቲ ምዕራይ ማለት ህይወት መትኒ ናይ ሃገር እዩ ብሓፂሩ እዚ ከምዚ ኢሉ እንከሎ ኣብ መስመር ሰገነይቲ ዓዲ ቀይሕ ሰንዓፈ ዝሰላሰል ዘሎ ናይ ምግፋሕን ምንዳቕን ንጥፈታት ብጽቡቕ ይሰላሰል ከም ዘሎ ኣብቲ ስራሕ ተዋፊሮም ዘለዎ ኣባላት ሃገራዊ ኩባንያ ህንፃ ኣስቤኮ ገሊፆም ነቲ ስራሕ ዝከታተል ዘሎ ኢንጂነር ሱሌማን ዓብዱ ኣብ መስመር ሰገነይቲ ዓዲ ቀይሕ ካብ ደግሳ ኣስታት 40 ኪሎ ሜትር ዝህነፅ ዘሎ ደጋፊ መንደቕ 90 ሚታዊት ከም ተዛዘመ ምግፋሕ ጽርግያ እውን ጎኑ ጎኑ ይዕመም ከም ዘሎ ሓቢሩ ቀዳማይ ዕማም ናይ ተኸወርሐ ሓምለ ጀሚሩ ዝካየድ ዘሎ ፕሮጀክት ደገፍቲ መናድቕ ምህናጥ ምዃኑ ጠቒሱ ድማ ጎኑ ጎኑ ብውሕጅ ተባሕጎጎ ጽርግያ ብደገፍ ማሽነሪ ይጽገንን ይገፍሕን ከም ዘሎ ገሊጹ ከም ካልኣይ ክፋል ናይቲ ፕሮጀክት ኣብ 25 ኪሎ ሜትር ዝነውሓቱ ጽርግያ ዓዲ ቀይሕ ሰንዓፈ ክስራሕ ዝጸንሐ ደጋፊ መንደቕ ሙሉእ ብሙሉእ ክዛዘም እንከሎ 7 ሜትሮ ንዝነበረን ናብ 20 ሜትሮ ናይ ምግፍሑ ዕማም ኣብ ደረጃ ምጽፋፍ ከም ዝርከብ ኢንጂነር ቴድሮስ ደበሳይ ኣረዲኡ እዚ ስትራቴጂካውን ዶብ ሰገርን መስመር ኣገዳስነቱ ርዱእ ኮይኑ ኣብ ሓጢር ግዜ ንምዝዛሙ ይስራሕ ከም ዘለውን ብተወሳኺ ኣብርሂዩ
ህዝብ ንኡዞ በዓድ ቀይሕ ነቶም ኣብ ትዕማም ዝነጥፉ ዘለዉ ናይ ጉልበት ሰራሕተኛታት ኣባላት ኩባንያ ህንፃ ኣስቤኮን ንምትብባዕ ብ26 ለካቲትን 2 መጋቢትን ናይ ምሳሕ እንግዶት ገይሩሎም بمول زفلت مدب هلالان نؤس لقاحن زيكاتات بستفلالي اتصالاتات نتيفهم من نبابروم زمحاشلو بايتان مفتار زهبوبا بدرجو زعبي نيلقاح عدلات اما حبر قطباو من نبابرو زيكاتات اوتاوي استواصو يقبر كم زلو اب كتما بارنتو اب زكايدو اخيبا تقليصو ابتي اما حدرتي وكلت مول اب زواتاتن ناي سراح مشارقتن استرخبو اخيبا ببعمتو زغبرو زلو ناي سراح لوطتات متن زرغاح زلو ገንዘብ بزحن عينتن عماويل بدهوتات مملاس لقاحن كالوت قداياتن زملكت زرزراوي صبصاب قريبون بعمقات تزتيلون እቲ ዝዓበየ ብድሆ ኣብ ምምላስ ልቃሕ ዝረአ ምድኑጋይ ምዃኑ ክገመገም ከሎ ንምምሕያሹ ምስ ኣመሓደርቲ ከባቢን ዓድታትን ተዋሂድካ ይስራሕ ከም ዘለውን ተሓቢሩ ብደረጃ ሃገር ተዘርጊሑ ካብ ዘሎ ኣስታት 300 ሚልዮን ናቕፋ እቲ ልዕሊ 150 ሚልዮን ካብቶም ኣስታት 72,000 ዓማዊል ድማ እቶም ልዕሊ 35,000 ኣብ ዞባ ጋሽባርካ ከም ዝኾኑ እዚ ድማ መርኣያ ናይቲ መውል ኣብ ሕርሻን ምርባሕ ጥሪትን ንዝነጥፉ ክፋል ሕብረተሰብ ዝገብሮ ዘሎ ኣበርክቶ ከም ዝኾነ እውን ተጠቒሱ ግዚያዊ ኣካይድ ስራሕ መውል ኣቶ ታፍላስ መሮም ኣብ ዝሃቦ መብሪ እቲ ትካል ኣብ ናይ 23 ዓመታት ዕድሚኡ ጂኦግራፊያዊ ዝርግሑን ፋይናንሳዊ ዓቕሙን ብምዕባይ ንዘሎ ልዑል መጠለብ ተገልገልቲ ንምልላይ ብዘካይዶ ዘሎ ፃዕሪ ኣብ 2018 ጥራይ ኣስታት 155 ሚልዮን ናቕፋ ከም ዘርግሐ ቁጥሪ ዓዳዋን ባንክታት ድማ ካብ 664 ናብ 702 ከም ዝዓበየ ብምሕባር ኣስታት 54 ሚታዊት ካብ ጠቕላላ ዝተዓደለ ለቃሕ ኣብ ሕርሻዊ መዓላ ከም ዝወዓለ እንተኾነ ግን ኣስታት 118 ሚልዮን ናቕፋ ጥራይ ከም ተመልሰ ብዝርዝር ገሊጹ ኣመሓዳር ዞባ ጋሽባርካ ኣቶ ፍሳይ ሃይለ ብዘስምዖ ቃል መውል ኣብ ውሽጢ ነፍሲ ወከፍ ስድራ ብምእታው ዜጋታት ሰሪሖም ሽግሮም ዘቃልሉሉን መሰረታዊ ለውጢ ዘምፅኡሉን ባይታ ዝፈጥር ትካል ስለ ዝኾነ ዝዝርጋሕ ልቃሕ ኣብ ግዚኡ እንተዘይተመሊሱ ነቲ ትካልን ተረባሕቲ ዜጋታትን ብኣሉታ ስለ ዝጸሉ ልቃሕ ናይ ምምላስ ባህሊ ብቐዳምነት ክስራሓሉ ኣዘኻኺሩ كينيان صوماليان أمونغو أنت فتيرو زن حزين مقراو بسلماون دبلوماسياون من قد ديك فتحات السمامعن كلتين هاجراتها بسم معزبتها بريزيدنت كينيا أهورو كينياتان بريزيدنت صوماليا محمد عبد الله محمدن بمونغو نيت قدم منستر إثيوبيا دكتور أبي أحمد بجدوشة مقابيت أب نيروبي أب زكايدو ركبيهم كلتيوم مرحتي أبتم تنقزي مقداو هاجراتهم زغنو قديات دحر زقبر وزته نتثبت يرزغني وطرت نمهدا سقوم ستات كوزون أمر رداء بتحام እቶም መራሕቲ ብተወሳኺ ቃልሶም አንጻር ሽበራ ከሐይሉ ከምኡውን ነቲ ኣብ ዞባ ቀርኒ ኣፍሪቃ ተኸሲቱ ዘሎ ተስፉ ሃዋሃው ሰላምን ውህደትን ንምድንፋዕ ዝከኣሎም ጻዕርታት ከካይዱ ከም ተሰማምዑ ማዕከናት ዜና ኣቃሊሐን ሶማልያን ኬንያን ብጉዳይ እጀታ ልኡላውነት ማያዊ ክሊ ኣብ መንጎን ብዝተኸስተ ዘይምርድዳእ ክሳብ ምስሓብ ኣምባሳደራት ዝበፅሐ ስጉምትታት ከም ዝወሰዳ ይዝከር ኣብ ኑክሌሳዊ ስምምዕ ኢራን ዝኸተሙ ኤውሮጳዊ ሕብረት ቻይናን ሩስያን እቲ ኣህጉራዊ ስምምዕ ክወሓስ ደጊሞም ተረዳድዮም እቲ ምርድዳእ ወከልቲ ሩስያ ቻይና ብሪጣንያ ፈረንሳን ጀርመንን ብ6 መጋቢት ኣብ ኣውስትራሊያዊት ከተማ ቪየና ኣብ ዘካየድዎ ርክቢ ተበፂሖም እተን ሃገራት ምውፃእ ኣሜሪካ ካብቲ ስምምዕ ብዘየገድስ ምስ ኢራን ዝጸንሐን ቁጠባዊ ዝምድናታት ብዝለዓለ መልክዑ ከም ዝቕጽልኦ ኣብቲ ርክብ ኣፍሊጠን ድሕሪ ምስሓብ ኣሜሪካ ናይ ፈለማ ርክብ ዘካየዳ እተን ሃገራት ንትግባረቲ ኣብ 2015 ዝተበፅሐ ኣህጉራዊ ስምምዕ ሓባራዊ ጻዕርን ከም ዘሐይላ ገሊጸን ኣለዋ እቲ ዝተበፅሐ ስምምዕ ኢራን ኒኩሌሳዊ መደባታ ከተጉድል ኣምሳይኡ ድማ ኣብ ልዕሊኣ ፀደቐ እገዳ ክለዓል ዝብል ነይሩ ይኹን እምበር ኣብቲ ስምምዕ ዝፈረመት ኣሜሪካ ኣብ ወርሒ ጉንበት 2018 ካብቲ ስምምዕ ብምስሓብ ኣብ ልዕሊ ኢራን ተወሳኺ እገዳ ከም ዘጽደቐት ይዝከር ምስ ኢራን ዘካይዶ ንግዳዊ ንጥፈታት ከቋርጾ ጻውዒት ከቆርበሉ ጽንሐ ኤውሮጳዊ ሕብረት ግና ካብ እገዳ ኣሜሪካ ዝኽወል ናይ ኣከፋፍላ ስርዓት ብምቋም ይቕጽል ከም ዘሎ ጸብጸባት ይጠቕሱ